أو حبرات منقستات أمريكا بوليس نسلسته نقاشته أول الدقو خمز قتله زد أرطر والقصب كساب حجي يدل مهلاو تقاليتو ودي سلسان كالتن عمد ترافيس دكر نقال تشعته شومنتن حموشتن عمد زعد مئن دقو بمقتاليو بجويان قدماي درجة قتلة تخصيصو يدل كمزلو كفل بوليس ويناتي جزءات واشنطن حابير زلو سبسلطانة هاجر زي دقة زبزح زبولو دكر زلو تهدرو تعليم تتقيمو ناب آخران وطيو تحابيو كخوان كمز اليوم زغلصو نسو ابروحو كفال نايتا اخراناتن اغرامن زبزحو جزءات تحابيو كمزلون زدمانه مدلاي اصقام غير ومهلاون ونوسيخو تحبيرو بوليس انت قريب كاير حدغا كسعب يخل يزبل مطنققتا سديد زلو خوينو زاغيت سلامنتاي 3 دقيقات يلغن زفلط نجر يلان اتناولت بيتي ايفلينين اوليفيان زبحالا خوينن مجمرتا نايز سمون ابروحو معسكر تعاصين بحصره تنفاس هيوتن كمسانا بوليس يغلص ادتن قلعو ابون وسيدون كمل سن بزي مخالو كاب 30 غنبو جميريا كم زطفا زحبرت تليفونون الاعلان كم زليا كتحبر صنيحه دحر قرب معلتات بعلت كلتا سنه بوليس ريساتات نايتن قلعو اب طقات معسكر يم رخيبم بوليس موبايل دكرون اب معسكر زرخبو خوينم نسوغن اب تخبابي كم زي صنحم تغليصلا اتا ينبرلا كم زنبرز امنلا ناي صعنت مكينون اب طقويا ترخيبا حلافي تخبابي شريف موريسون هيبواب زلو مغلصي زخونه درخ قبول كخون زخل اي مسلنن كومون بنصور طعي امر زلو كون ايك الن كبل تزاري بلا نصاب غزيطاو مغلصي ندكر بعلو ايدو كهب حزباو لبو اغريب ولا ازي ابو نايزن تقاتلن زلو اولد بقدمون دغ زحدر بمنبارو ابيك حبا كم زخل اقديمو زفلطن ني اف بي اي دما اب مدلايو اشغار كوينو ومهلاون ونت حبيرلا شريف موريسون مسدرابيت دكر دحر مزرابو حدا غزي كساب كلته ورحن فرقان اب دغ كنبر كم صنحه غليصوم ليام حج زلو طرطاراتات كادكر قدمي ندقو مقتالو زحب علو كبابي مصنعت غيرو خيكون زبليو بمغنيات مبل 7 شعتن زخري هاجراو معلت عاد طليان ابيرترا اسمرا زركب امباسي عاد طليان لعلو سب سلطان ايرترا بسترخبلو كمز تخبرته غليصو بوغنا عاد طليان معكنات تزرغيها بزل زينا بمغنيات مبل 7 شعتن زخري هاجراو معلت عاد طليان امباسادر عاد طليان اب ايرترا الفونسو دي روسو بحلقه ستاف سراوت ايرترا جنرال فيليبوس ولد يوحنس تسنيو ام مقابر نايتو مبغيزي مغزات عاد طليان ايرترا زتقبرو طلياناويان كومدما ناي عد طليان عساكر زنبرو ايرتراويان عمبابا كم زنبرو تغاليصلا دحر قترقه امباسادر عد طليان ايرترا الفونسو دي روسا زمرحو لعلوتنا ايرترا ناي بوليتيكا مرحتي كومدما هيمانوتاويانن ابلات دبلوماسن وكلتي ناي عد طليانن ناي ايرتران سيفيلاويان محبراتن نقدن زركبوم كلتميتو عدما زتساتفلو مدب كم زتخايدون تحبيرلا كم زفلت عد طليان ايرترا تجزا اب زنبرت الاوان اب غزيه كالاي كوينات عالم بركز زبلو سراويتا مدما كاب ايرترا زعسكرتم ايرتراويان وتهدراتا هيوتم زسانو خوينم استفلاليا كتماتات ني ايرترا كساب حجي زوم ابتغيزي هيوتم سانو ني عد طليان وتهدرات استقبروا بركز بلا مقابرات يزلا عمتاو خا امباسي عد طليان بمخنيات هاجراو معلت عد طليان ابزي مقابرات عمبابا ينبريو منستر وصاي ጉዳያት ኢትዮጵያ ጊደወን ጢሞቴዎስ አሞንጎ ኤርትራን ኢትዮጵያን ወጥርና ገደዳ አብዝመጻል ዘሎ ጊዜ መንግስት ኢትዮጵያ አንጻር ኤርትራ ተጻባይ መርገጽ ከምዘይ ወስድ ገሊጾ ሚኒስትር ወጻይ ጉዳያት ኢትዮጵያ ጊደወን ጢሞቴዎስ ከምዛ አይነት መግለጽ ዝሃበ አባይተ ሀገር ነዝቀረበሉ ሕቶታት አብዝህቦ ዝነበረ መልሲዮ ንሱ ብዛዕባ ኤርትራ በዝምልከት ሕቶ አብዝቀረበሉ እዋን ካብቲ ካለ ወገን ወላውን ተጻብኦ ዝመስል ምላዓል እንተሃለወ ምስ ኤርትራ አብናይ ቃላት ኩናት ግን አያአተናን አይከናአቱን ወኒና ኢሎ ኢትዮጵያ መስጎራብታ محزنታው ዝምድና ክትፈጠርን ክትሕሉን ብምርአያ ዘሓማ ሃገራት ኣለዋ ምስ ኤርትራ ግን ተጻባይ መርገጽ አይን ወሰደዲና አብናይ ቃላት ኩናትውን አይ አተናን ኢሎ ሚኒስትር ወጻይ ጉዳያት ኢትዮጵያ ጊደወን ጢሞቴዎስ ነዚ ዓይነት መግለጽ ዝህብ ዘሎ ኣብ ዝሓለፈ ቀረባ መዓልታት አምባሳደር ዲና ሙፍቲ በዛዕባ ኤርትራ አመልኪቶ ኣብ ዘርግሖ ጽሑፍ ንኤርትራ ተቃወምትና ኢትዮጵያ ተሰልጥን ከምድማ አንጻር ኢትዮጵያ መርገጽ ሒዛ ኣላ ድሕሪ ምባልዮ በርከዝ ዝበሎ ናይ ኢትዮጵያ
ሰበስልጣን በመንገድ ማሕበራዊ ሚድያ ይኹን በመንገድ ማዕከናት አንጻር ኤርትራ መግለጺታት ይህብሉ ኣብ ዘለዎ እዋን ድማዩ ሚኒስተር ወጻኢ ጉዳያት ኢትዮጵያ በአንጻር ናይዞም ላዕለዎ ሰበስልጣን ኢትዮጵያ አንጻር ኤርትራ ተጻባኢ መርገጺ አይን ወሰድና ክብል መግለጺ ሂቡ ዘሎ ኣብዚ ቀረበ እዋን ኣብ መንጎ ሰበስልጣን ኢትዮጵያን ኤርትራን ናይ ቃላት ኩናት ዝመስል ምምላስ ዝተረኣየ ኮይኑ ኣብ መንጎ ክልቲአን ሃገራት ድማ እናሓርፈፈ ዝኸይድ ዘሎ ዝምድናታት ዘርኢ ተባሂሉ ክግለጽ ንሕዮ ከም ዝከር ነቲ ፕሬዚደንት ኢሳያስ ዝተውሃበ ቃል ሚኒስተር ምክልኻል ኢትዮጵያ ዓይሻ መሐመድ መልሲ ሂባትሉ ነይራያ ዓይሻ መሐመድ በቀዳም 31 ግንቦት 2025 ምስ ኣገልግሎት ዜና ኢትዮጵያ ኣብ ዝገበረቶ ቃለ ምሕተት ሃገር ኢልካ ክጽውዕን ዘጸግመ ሃገራት ብዛዕባ ኢትዮጵያ ክንዲዚ ክዛረባ ምፍታነን ዝተለምደ ባህሪ ምዃኑ ንፈልጥ ኢና ክትብል ናብ ኤርትራ ዘናጻጸረ ዝመስል መልሲ ሂባ ነይራያ ሚኒስተር ዜና ኤርትራ የማነ ገብረ መስቀል ብወገኑ ኢትዮጵያ ብልቓሕ ዓለም ለኻዊ ማዕከን ገንዘብን ንድኻታት ሃገራት ዝግበር ድጎማን ትነብር ክብል ቀጥታዊ ግብረ መልሲ ሂቡ ዝነበረ ኮይኑ ኣብዚ እዋን እዚ ናይ ሰልፊ ብልጽግና ደገፍትን ዘለፍትን ዝኾኑ ናይ ኤርትራ ኩሉ ኤርትራውን ኣብ ምክፋእ ተጸሚዶም ኣለዉ ክብል እውን ሚኒስተር የማነ ገብረ መስቀል ብመንገዲ ትዊተር ወይ ናይ ሕጂ ኤክስ ጽሒፉ ነይርዮ ኣብዚ ሓለፈ ወርሒ መጋቢት ብጌጋ ናብ ኤል ሳልቫዶር ተሰይጎ ዝነበረ ወዲ 29 ዓመት ኪልማር አብሬጎ ጋርሲያ ብክልተ ፌደራላዊ ገበናት ክስታት ንኽኽሰስ ናብ ኣሜሪካ ከም ዝተመልሰ ተገሊጹ ንሱ ንሓያሎ ዓመታት ኣብ ውዲት ዘይሕጋዊ ምስትእጋር ደቂ ሰባት ካብ ቴክሳስ ናብ ካልእ ክፋላት እቲ ሃገር ከም ዝተሳተፈዩ ምምሕዳር ዶናልድ ትራምፕ ዝኽሰስ ዘሎ ኤል ሳልቫዶር ኣሜሪካ ናይ ማእሰርቲ ትእዛዝ ድሕሪ ምቕራባ ንአብሬጎ ጋርሲያ ክትፈትሖ ከም ዝተሰማምዐት ዋና ዓቃቢት ሕጊ ፓም ቦንዲ ብዓርቢ ገሊጻላ ጠበቆ ግን ነቲ ክስ ብምንጻግ ዕሽነት ክብል ይገሊጽዎ ዘሎ ምምሕዳር ዶናልድ ትራምፕ ምስ ልዕሊ 250 ካልኦት ዝተሰጎጎ ሰባት ናብ ቤት ማእሰርቲ ኤል ሳልቫዶር ድሕሪ መልኣኹ ካብ ሚያዝያ ጀሚሩ ትእዛዝ ላዕለዋይ ቤት ፍርዲ ኣሜሪካ ክቃወም ጸኒሕዮ ላዕለዋይ ቤት ፍርዲ ኣሜሪካ አብሬጎ ጋርሲያ ብዘይ ሕጋዊ መልክዕ ናብ ኤል ሳልቫዶር ተሰይጉ እዩ ስለ ዝበለ ክምለስ ኣለዎ ክብል ይጸኒሑ ትራምፕ ግን ነዚ ከይተግበሮ ክጸንሕ እንከሎ ሕጂ ግን ኣብ መወዳእትኡ ነዚ ውልቀ ሰብ ክስታት ኣሰኪሙ ክመልሶ ወሲኑሎ ኣብ ዝሓለፈ ወርሒ ኣብ ቤት ፍርዲ ቴኔሲ ዘቀረበ ክልተ ገበናት ዝሓዘ ክሲ አብሬጎ ጋርሲያ ብሓደ ገበን ንወጻእተኛታት ንምጉዓዝ ወዲት ብምፍጻምን ካልኣይ ገበን ድማ በዘይ ሕጋዊ መንገዲ ሰነዳት ንዘይብሎም ወጻእተኛታት ብምጉዓዝ ተኸሲሱ ዘሎ ዓቃቢት ሕጊ ኣሜሪካ ፓም ቦንዲ አብሬጎ ጋርሲያ ኣብ ቀለቤት ዘይ ሕጋዊ ምስጋር ወጻእተኛታት ዓብ ተራ ነይርዎ ክትብል እንከላ በሽሓት ዝቑጸሩ ዘይ ሕጋውያን ስደተኛታት ናብ ኣሜሪካ የእትዩ ክትብል ድማ ከሲሳላ እቲ ካብ 2016 ዝጅምር ክስታት ኣብ መንጎ ቴክሳስን ሜሪላንድን ካልኦት ገዝኣታትን ልዕሊ 100 ግዜ ሰነዳት ዘይብሎም ውልቀ ሰባት ከም ዘጓዓዘ ይዝገለጽ እቲ ክሲ ብተወሳኺ ገለ ኣባላት እታ ብኣሜሪካ ከም ናይ ወጻኢ ግብረ ሽበራዊ ትካል ዝተበየነት MS-13 ከም ዘጓዓዘ ይገልጽ ይኹን እምበር እዚ ዝኽሰስ ዘሎ አብሬጎ ጋርሲያ ነዚ ክስታት ጠቕሊሉ ዝነቕፈ ኮይኑ ጠበቕኡ ድማ ነዚ ክስታት ዕሽነትን ፖለቲካዊ ድርኹነትን ዘለዎ ክብል ገሊጽዎላ ምሕዳር ዶናልድ ትራምፕ ቅድሚ ሕጂ አብሬጎ ጋርሲያ ኣባል M13 ዝበሃሉ ጉጅለታት ገበኒ ብምባል እዩ ኣብ ትሕቲ ቀይዲ የእትዩ ናብ ኤል ሳልቫዶር ጠሪዝዎ ዝነበረ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም